كابت ألماتي زقفف كايو كاوري حقمو نبي خيري نعيز بشن سابيت كايو نعيز بلتن سابا خايو هاليلويا نعيز الرجاي مسا خايو هاليلويا أبخاي تسيء زقوبت أبخا متيو تنعي بلي إدكا كو أنت زعاتو وزيتو وتت ود أملاك يسوس كريستوس إدكا كو دهسيسا خمت زنبرتو زيت ملس نسخا كونتا زقوبت نفسي كان عبيتها أتقال أبراهام إلكا زفوس كان نسخان نتي عين زعورة دما برهان زهاب كان نسخان إخا يسوس هاليلويا كابينا بخا نبي كي نعيتنا زخفت كايو نايزل العالم يوت قالالو كانس برجاي مساخايو كابخا رحق انا بي خيري انتاي كخركب كابخا أيدلني أنا استفليك حنسى أنزل على الدماء مريضك حواتي إزي ناي وساني قال مساخا يزبط نفسي مساخا يزعشا نفسي مساخا يزعما هاليلويا أبيتك يزبط أبيتك يزما زعما هاليلويا انتاي كفرك كواز بل آيدل كفر ليكا انسان زلالم مريتنا سناي كاني نميدو لب لازكرة سربو كاني نميدو لب
زلوا بيتو عرفت زلوا بيتو سلام زلوا بيتو إسانة زلوا بيتو هللويا نفسنا معها تطلق زيادة أبيت خايو عرفت زلو أبيت خايو سلام زلو نفسنا يوسنا لمسا خايو زبلتا كله يترك نسمان تلقى يأكل هللويا هللويا እግዚአብሔር ይመስገን እንደገና ደግሞ አምላክ ተመስገኑ ለዕልበልና በልና ዕቤቱና ረአናቱና ተመስገኑ ሃሌሉያ ለዕልበል ንስኻ ሃሌሉያ ነፍስና ዝወሰነት እግዚአብሔር ሎሚ ድማ ተባረኸካ ለዕልበል ብለካላ እግዚአብሔር ሃሌሉያ نملخك بمنفس بحكي نقولك نسمك كبري نفسلك وشتي منفسنا እግዚአብሔር نفسلك وشتي نسجدلك ድማ ترديونا نسجدلك ترديونا نملخك እግዚአብሔር نملخك بمنفس بحكي نقولك نسمك كبري نفسلك وشتي منفسنا نسجدلك ترديونا للعلبل نملخك اللونا نعفا وزيو زلونا انت بلنا نعولي غملقنا بليسوي زاري عقدنا قطنا
زاري نعخاتنا قطنا منسي زاري نعخاتنا قطنا سلازي نملخك منفس بحكين እግዚአብሔር نملخك بمنفس بحكين نقولك نسمع كبري نفسلك وشتي منفسنا نسجدلك ترديهنا نملخك نملخك بمنفس بحكيم إنه الكان سكا كبري نفسلك وشتي منفسنا نسجدلك ترديهنا نسجدلك ترديهنا نسجدلك ترديهنا እግዚአብሔር ወይ ንኽብርኻ ንበርከት
ኢየሱሰይ ተመስገን ወተመስገን ተመስገን ስለኩሉ ነገር አምላቀይ ተመስገን ስለ ምሕረትካ ተመስገን ዓብድኻ ኢየሱሰይ ተመስገን ሃሌሉያ ራሙ ከም እግዚአብሔር ዝበለ የለ ኧረ የለን ንዓኻ ዝመስል አዶናይ ከም እግዚአብሔር ዝበለ ከም መድሕነይ ምን ሞሎ ንዓይ ዝብጀወለይ ከም መድሕነይ ዝበለ የለ እወ የለን የለ ከም እግዚአብሔር ዝበለ የለ ከም እግዚአብሔር ዝበለ የለ እሱ እኮ ንጉሥ ነገሥታት ከም እግዚአብሔር ዝበለ የለን ሃሌሉያ የለን የለን እግዚአብሔር
كبرن قويتا እግዚአብሔር ይባርክኩም كلكم نابيت እግዚአብሔር እንኳ عبدحان መጻኩም حصيت ጸሎት ክንጸልይና ሞ እሽርናን ሞባናን قويتا ክንህቢና እግዚአብሔር አምላኽና እዚና ነኽብረካን ነመስግነካን አሎና ወቆይታ በዝን ጎዚ ዕድል ሂብካና አባጸድካ ተረኺብና ንቅዱስ ስምካ ኸነልዕሎ ናኻ ክንሰግደልካ ናኻ ኸነኽብረካ እግዚአብሔር ካባኻ ኮይኑልና وእግዚአብሔር አምላኽ ዝባህ ዘብል ዕጫ አባና ስለዝበጽሐ ምስጋናና አኻንበካ ወእግዚአብሔር አምላኽና ኸነምልኽ ከለና ንስኻ ባሂሉካ ህላውነትካ ማእከልና ትገልጽ ኢኻሞ በዝንጎ ዝኸሙ ስለዝኾነ መስዋዕትና ተቐቢልካዮስ ህላውነትካ ማእከልና መላለስ ስለዘሎ እግዚአብሔር ክብር ንበካ በማእከል ክትሓልፍ ከለኻ ዝሓመመ ክትፍውስ زتأثر تفتح زتصببه خطره زحزنه ختصنانع እግዚአብሔር ትንስኻዝ ደለኻየ ፍቓድ ካብ ማእከልና ክኸውን ንስኻ እሙን ኢኻሞ እግዚአብሔር አምላኽና ክብርና ኣኻ ንበካ ወጎይታ እዛ መዓልቲ እዚኣ ንዓኻ ሓሊፍና ንበካ ኣሎና ብኣኻ ተባረኸት መዓልቲ ትኹን ከምተን ዝሓለፋ መዓልትታት ተቖፂራ ትሓልፍ መዓልቲ ዘይኮነት ምልክት ንገብረላ መዓልቲ ትኹነልና ተኣምራትካ ንሪኤላ ምድሓንካ ንሪኤላ እግዚአብሔር مقلهات كابكان نقبل الله كتكون وእግዚአብሔር قويتا سراويت باسم يسوع كريستوس نصلي لنا قويتا بأملخو بسجدت كنا ملخكا صنيحنا حج دما كبت ذهب كنا مقيلنا خنهب عشرنا مبانا نبخا مسوات غيرنا خنقرب تدالينا لنا مو قويتا كم عز مسوات غير كان كله ياباتنا تقبلوا باسم يسوع كريستوس نصلي قويتا تعرف دول غزينا كله نسخا غزايو سناس لزلخا تمسكن كل خبرنا سمك باسم يسوع آمين كبرنا أملاك يخون يا بير مسكن يا بير لومي أما كلنا الله كبرنا قويتا يخون لو معلتي دنقوي لما تي أبتي ناي كبر سنة سرعات قيدة سنيحة أمونغو إقواري سمتي مالتي حاونا وبشت أديو عارفا اللوا اعرفا اي بحقي عرفتي ان رخيبا بشحن جعت 220 كلتن انت وليدا بش بقلت شحن 20 كلتن كأنا بقويتا قيدا 100 عمت مليئن ان كيدا مالتي كبرنا املاخ يكون كمتنا تنعد من كلها انا هابنا دو امين زبل قبل ايو لازم 100 عمت እግዚአብሔር ሂብወን
نقويتاز فتوى أدين نيرن أب تشرشناون بزي مقرات بفلاي أب تميدوي كلنا كل ما عالتي سنبتي مسان نيرن ساع عينا مرأي زخالن ساعة زدخمة مسانا تخافيلنين مالتي أمودا قال أملاخ بعينا كم بوصل زي كألا أزين قال أملاخ فتوى النيرن انتاي لناني بزسمع انت اللو تمصحف قدس با دليل هاي لناني قال أملاخ سمعه كم بوصل زي كألاس سمعوهم انتي حاتيتن مالتي كم تناتن مقشان كلها كم يقبر لنا بخبري كنودعه بدخام زي كونه بمصلا زي كونس ببرتعينه تويا قوينا حضرنا فتيمنا حلافنت توهبنا بقويتا فتيمنا ابتناي موداتا كنبصح ابتناي موداتا حنصات كنبصح كلنا እግዚአብሔር ይርዳና ነዊሕ መገድን ዲዘለና ቶሪ دي بصحنايو መንገድታት መሊኡ ዘሎ እንታይ ከም ዝኸውን አይንፈልጥን እግዚአብሔር ጥራይ ዝፈልጥ ኣብ ርእስና ይንእመንን ኣብ ኣምላኺና ንእመን መገድና ከወዳአና ንሱ እሙኒ نفس وكفنا مجدنا كودعنا نسو أموني أباخاتكم تصبوا قبرز الجمرة أملاك ساعتا معالت مسات نقول له خمس حلوة تردي له خمس بلب أولوس كساعن خيد أب قويتا مجدنا زحلو قويتا زودعنا أملاك مسانا سلزلو كبر نسمو يخون يا بيري مسكن متن بهاتات زلواني حدا متس زلو قدام على تعسر شوعته يزخون زلو دقاقيمنا أناونس جيرنا يلنا ناي أبالات ناي بيت كريستيان أخيبا عمتا أخيبا خلونا كل خاتكم متسو متيكم كأخت متسو خلوهم صويلكم أيتمتسو حاسيبكم زهانس نجارات نبيت كريستيان زخون زهانس نجارات انتاي حسب الله انتاي انت زقبر يحيش انتاي انت زوسخ أين انت زعره أين انت زلقس أيناي كأنت زهلو زبل حسب حاسبكم كابقويتا تقبلكم كتمصو إن أنتصب ساعة شدشت أبزينا خن الراخب جاء تراخيبنا لحد ساعات فرقان تنوحه أخيبا كيرنا أملاخ مسكين ناس قبر لنا أخن تصب مالتي أبزاز حلفت كل التشحن عسران كل تنسي انتهي جيرو قويتا انتهي حليفنا ملسيلنا تبسيبنا النري اللو دخامنا برتعينا النري اللو مو زمت كلتا شحن عسران سلستن كأنتاي كنقبر كم زلنا إن مدبلو جزية سلزقنا تراخيبكم تساتفيكم ساعة شدشتا next Saturday متزلا قدام مالدي قال تاني رامة بعد يوسف كلن هبة كان يرجع يتحف كونن زي نايدكنا أقل انتاي جيرنا لنا لو معلتي قاشا باستر متير لون دكنا زقلقل ابتحتي اور حدا غزينا مصه نمن سيات دكنا اغلغلوت كوبي اب كل تورحي حدا غزينا مصه خغلغلي مالتي باستر ابو زبحال ود باستر اندرياسي ابز عدي ناي حدا عبي بيت كريستيان ناي صعدو باستر كوينو زقلقل دلو ابز تولد زعبي فقادنيا خوين فولنتير يقبر على ساع باستر نركب نزوم دقنا ندلس لزلنا እግዚአብሔር ከቅንዓልና በጸሎትኩም ደግፉና ኩላህና እንጸልይ ናይ ደቅና ኹነታት ብጣዕሚ ዓብ ስራሕ ዘለዎ እዩ ስለዚህ እግዚአብሔር ክረዳአና እግዚአብሔር ጸውዖ ቅብአት ዘለዎ ሸኽሚ ዘለዎ ብትውሽጡ እግዚአብሔር ክበና ምስኦም ከምትናታቶም ቋንቋ ዝዛረብ ትባህሎም ዝፈልጥ ናይ ጎይታ ነገር ከረድኦም ዝኽእል ናብ ቁኑዕ መገዲ ክመርሖም ዝኽእል ሰብ ክበና صليلنا يا خمسة عدي أزيو حما أنا هون يزخيد على زلات كتاتل وتهلو ريهم مون سمعكم وانا لهم وايت هاوس انتاي خون كم زلوا واشنطن دي سي زيناي كبرسا دوم عونت أزيو أبصرحكم أوردي حتوتاتكم أتأكمي سلازي أبتي كندي مسكلاوي نجر ناخدنا ينزلنا مسك أنت تفرم دي غاية تفرمن زبحاللو جزينا مسأي زلمو أب أمنتنا دون نبللو أمنتنا زفتنا اللو ساعات ورد تحتيتهم على اللو سبات كما كلنا خبيت كريستيان تحتون تاينا خنقبر زبالونا ونعلو فرمي لو منا خنفرم دينا تاينا خنقبر زبال اللو نقبر صدام كنقبلو كي أدلو خي نقبر
بحماق كين اليوم بزعبهم حماق كين الزارب زبل أبصراحة يفرموا له أوردي تناي مرعنا يقلنون فقيدهم لهم علو لذي أبينا يقص خيد كم زلا نحنا أبتفرق بس إحنا سلزلنا من البعض نحنا ينركب ولنا نخون دكنا إنجن أمتى كم زاتو نرى لنا مالتي سلزن عوز خون نتز خبز متزر لخونات زحلفهم تسجان دكنا هو مجزي أبير الناس لنا زكاء لنا زبلوا كلها أخن نجرم يقباي ساعتهم بمنتهم كم هاروز اللهم مجزي أبير تبابي هابكم كم يبهالني جيجا يقول كم إلكاي كونن كم جيرك أي مهارني مسحف قدس زبلوا نجرنا عزيز بال نايك زي أبير قال كم زيك خون زلوا تفترخا خمزيخا زي أبير كم زيلي فتيرو 70 سبيتني فتيرو مخنيات مفتريوخا من تخن الرابحي من تخن البازاحي زي أبير كم جيريو سريعو نابلنا سرعات كنجرم كنفلتهم مخنياتو بتول ده زي كونس بحسابي يوم زبلوا مزلوا خمي يسمعك دحر سبيت يسمعك خوينو سبيتي خا دحر سبعي يسمعك خوينو خا سبعي خا زبل يوم زبلوا زلوا بتتفطروا زخانة زي أبير ذهبهم بو خيو زي كونس بسمعيتهم كخاديهم زقبروهم زلوا أجندة زلوهم سيطان زعتقهم نزنا جرزن مقبار دوافرهم صلاة حقي صلاة صدق زخانو الله توافيرهم الله تجيهم كأيام زعيو نحنا خندق اسكالنا سوم تجيهم يوم زعيو زلوا كنت يقبعنا نصلي يقبعنا كنمهر يقبعنا كنمسكر يقبعنا كنمعد يقبعنا عندك أنا بزكالنا بفلاي تومنا عشتو زلوا تحت قطعكم زلوا دقهم. This is the right time. Time passes fast. جزء عزيز يقلطف لو من نابلك صباح نابلك نخدت أتخيل كل جزء نقروهم زقبع نجر جزء خواساتكم مهاروا من نجاروا من جزء أبيه يبارككم قال متن بهتا ناي كريسماس إيف على كريسماس إيف مشت أبزينا كنا مسي كسب ساعة شعته كسب ساعة شدش تجميرنا كسب ساعة شعته بزينا سلازي تيشرت تداليو قالو كلها هنا خنجز تيشرت جيرنا هنا كلها هنا كنا ملك أي تيشرت دكنان نحنا نشبو جزء كلوناي كلام الله كلوناي ودكناون مزمور مسجانا نتلدت زملكت قبروا لنا يوم كبرنا أملاخ يخون أدي مارتا لادو مارتا هو مارتا وراسي نقدميت كتمت يا أدي مارتا نصلي اللينا كتجيش سلازقالت مسكارا خمس جنيه إلى الله جزيه خباينا دحرينا بقال أملاك كيدنا أفتنا كريسماس دحري يسومون حد شعمت أقل قلوتي زلنا نعد دي مارتا ناي حد شعمت كقدام معلتي زغون زلو درو حد شعمت للزمن كله قدامي زغون زلو كريسماس إيف قدامي نير إيف قدامي نير إيف قدام أبزي جيرنا مسملخنا ناي قدام ناي سنبتني نخن قبرو تقدام سنبت بروغرام أي كهلونا ناني مالتيو بزي قدام تدالينا نمت بكل حيلنا بكل نفسنا شعون اجزيابير أملاح كان أملخو إنا حانتي ناي سيدي مزمور بزفان نقا هلو النخا تبي المزمور وتي الله حداش مزمور يامو جزيرة عديكم مشت دحرك توصل لهم كافتي دحريت جزء وايهم إذا سيدي لومس أفتي تسرحوا قلقلوتنا ودي توم مزمران حدث تزغيرون أبقالنبر مسكزا كاس ماكينة يبلان أبقزا تريفو كله تريفو خالق كوينو تأجل قلتو يبلالو تمزر لكم سيدي جن جزء قال لك حاجزن حفتنا زفان نجا خوني لكم وانت جزاكم مو تبوقيو قبل جي أبي هري باركم ما مرتا تمسكن كبرن مسكنا عبيتن نقويتا يخون أنا أبصد بصحن نقويتا بطعم مسكنو أنا مني بيتك كنت سو كنت تزبرخ كايا
ኣብዚ ቤት እዚ ዘኽበረኒ ጎይታ ንዓይና ሓጢኣተኛ ጣዕሚ ገሪሙኒ እዩ ዘሎ ሕጂ ከዓ ፓስተር ሽማግሌታት መዘምራን ምእመናን ኩልኩም ካብ ቤት እግዚኣብሔር ብስም እግዚኣብሔር ባረኸኩም ኣለኹ ሰላም መብለኩም ኣለኹ ተባረኹ ኢየሱስ ጎይታ ካብ መጀመርያ ኣነ ጎይታ ዝተቐበልኩ ኣብ ኣዲስ ኣበባ ፓስተር መኮንን የተቀቢለ ካብኡ ከዓ እግዚኣብሔር ይመስገን ሕፂረ ክዛርብ ዓዱ መስኣተኹ ማርታ ሓፍተይ ከዓ ንዕዳኣኒ ብሓንሳእ ከለና ጎይታ ዘይረኸብና ኣነ ግን ድሕሪ ክረኺበ ኢላትኒ ፍቓዱ ኮይኑ ከኣዲስ ኣበባ ከይደ መልሼ ተቐቢለናኡ ጎይታ ካብኡ በቃ መገድ ዝኾነ ክኸይድ ቀቅድሚ ሕለፍ እንዳልኩ ወደይ ከዓ በረኻ ኸይዱ በረኻ ምስ ገለ ጎይታ ቀቅድሚ ሕለፍ እንዳልኩ ብረት የደ ተሸከምኩ እምበሪ ምስኡ ተጋዲለ ሕጂ ከዓ እግዚኣብሔር ይመስገን ንሱ እውን ብሰላም ኣብ ዓዲ ኣትዩ የገልግለኒ የብለኒ ነይሩ እግዚኣብሔር ይመስገን ኣብዛ ቤት እዚኣ ከዓ ንመፂኡ ከቢሩ ተቐቢኡ ብርሃን በሪሁ ኸይዱ ክብሪ ንኣምላኽ እዛ ቤት እዚኣ ንዓይ ካልእ ነገር እያ ብጣዕሚ ሕጂ ከዓ ደይሓሰብክዎ ከዓኒ ካንደበት ጓለይ ደቂ ሓፍተይን ኮይኖም ኣብቲ ዝዓበየቶ ቤተ ክርስቲያን ኢሎም ኣብዚኣ ከዓ ስለ ዘኽበሩለይ ንስኻትኩም ከዓ ብኽብሪ ዓጂብኩም ስለ ተቐበልኩምኒ ብጣዕሚ የመስግን ኣለኹ ክብሪኒ ኣምላኽ ይኹን ክብሪኒ የሱስ ይኹን ከምቲ ናተይ ዕድመ የፅንሕኩም ከምቲ ናተይ ይባርኽኩም ፍረ ከርስኹም ይባርኽ ከም ወይኒ የፍሪኹም ጎይታ ሰራዊት ሃገርና ሰላም ይሃበና እዚ ኩሉ ነገር ሰላም ይሃበና መቸም ቃላት ሓፅረኒ ብዙሕ ክዛረብ ኣይክእልን ብጣዕሚ መስግኖ እዛ ቤተ ክርስቲያን ንዓይ በረኸተይ ሃሌሉያ በረኸተይ እያ እዛ ቤተ ክርስቲያን እዚኣ ፓስተር ተባረኽ ምእመናን ተባረኹ ሽማግሌታት ኩልኩም ድማ ተባረኹ በረኸትና ኢኹም ተመስገን እዚኣ ንእሽተይ ወረቐት ድማ ትንበባላ ሳኻ ኣብ ሓፍተይ ተንበባ ክብሪ ንእግዚኣብሔር ይኹን ማማ ማርታ ክምስክር የሞ ክትሕግዝኒ እየ ኢላትኒ ኣብቲ ናይ ንግሆ ጸሎት ኣላ ኣብ ናይ ምሸት ጸሎት ኣላ ማማ ማርታ ኣነ ካብ ዝፈልጣ ጀሚረ ኩሉ ግዜ ክትምረቕ ጥራይ ድሰምዓ ደሓን ወዓሊ በል ማርታ ማማ ማርታ ብሰላም መዓልቲ ደሓን ወዓሊ ተበልካያ እግዚኣብሔር ቅድሚ ይሕለፍ ጻዕዳ ይጽናሕኪ ተባረኹ እንዳበለት እያ ክትባረኽ ትሰምዓ ስለዚ ኣብቲ ጸሎትና ባረኺት ኩኒ ኢለያ ክንውድእ ከለና ጸሎት ንህዝቢ ባረኺ ሃገርና ትባረኽ ህዝቢ ትባረኽ ከምዚ ሕጂ ትሰማዕኩምዎ ድሓር ከዓ ጾር ነይሩዋ ኩሉ ግዜ ትጾሮ ናይ ደቀይ ኣይደሓኑን ንጎይታ ኣይፈልጡን እዮም እሞ ጸልዩ እያ ትብል ፓስተር ተረኸበት ወይ ዝሰበኽ ሰብ ተረኣየት ኣሽማት ደቃ ጽሒፋ እዚኦም ደቀዮሞ ውሰዳ ንስኻ ጸልየሎም ኢላ ንዝኾነ ሰብ ትህብ ኣሽማት ናይ ደቃ ጽሒፋ ትህብ ሕጂ እቲ ዓብይ ወዳ ኩሉ ግዜ ከም ትፈልጥዎ ንስኻትኩም ክሕከም ኢሉ ብዝሃገር እዚ ምስ መፀ ጎይታ ተቐቢሉ ንዓኣ ከዓ ምፅንናዕ ኮይንዋ ጎይታ ዳ እንኳዕ ረኸበ እምበር ድሓን ኢላ ተፀናኒዓ እግዚኣብሔር ይመስገን ንጎይታ ተቐቢሉ ዝሓለፈ ወርሒ ገብር ከዓ 80 ዓመታ ከውዕሉላ ሰርፕራይዝ ገይሮምላ ንማማ ማርታ ሕጂ ቶም ደቃን ደቂ ኣሕዋታ ኩሎም ደቆም ተኣኪቦም ንማማ ማርታ ዝሐጉሳ ንሕና ኣብ ቤተ ክርስቲያን ክንከይድ እዩ ናይ እግዚኣብሔር ነገር ክንፈልጥ እዩ ስለዚ ኣብቲ ቤተ ክርስቲያና ኩልና ንኸይድ ተባሂሎም እዛ ቤተ ክርስቲያን መሊኦም ኣውዒሎም ኣብዚ በዓል ተገይሩላ ናይ 80 ዓመታ ንሳ ከዓ ከይፈለጠት እንታይ ዳ እዮም ዝኮይኖም ድሓን ድዮም ትብል ድሓር ሰርፕራይዝ ገይሮማ ማለት እዩ ናይ 80 ዓመታ በዓል ኣብዒሎምላ እግዚአብሔር ይመስገን ትንቢት ከዓ መጽኡና ኣብ ጸሎት ከለና ሓደ ትንቢት መጽኡ ብዛዕባ ኤርትራ እቲ ዝተነበየ ነቢ ኤርትራዊ ኮነን ኣፍሪቃዊ እዩ ኣይፈልጣኒ ኤርትራ ግን እግዚአብሔር ከምዚ ይብላሎ ኢሉ ትንቢት ምስ መጸና ጽሒፍና ኣዚርናዮ ንኹሉ ሰብ
نماما مرتا خا هبيا حنتي نساقنا أبزيحة نسمرا حيزاتا خيدا أبزا آتو وطو عاتهم كتبهم نزخل سبت أنانيعو رأساخت سرح ولا تخدت زي أمون كمان ببوا كوبي خا أقبرو تبلم قداح أقبرو وصدوا موت الليلو تبلم حج دما ساختن ببي أخي كتحجزني أخي لا تني أنا خاف أدملي أخ حجزها متقال له كبرنك زيابي هريخون إتا تنبيت كم زيات بالسرة إرترا زتوهبة تنبيت منفسي أب إرترا يزلو ناي وق سراويت بحيلي أنصار إرترا خمسوري أخو بدنجت كأ حيلتات سماي أب لعلي إرترا رئي إجزابيهر كم زي ولا الله بناي ملأخت سراويت جيري ني إرترا قواقع الله إيه بحادة لبخوينكم كريستياناتن أسلامن تسأليو أنا إجزابيهر بعلي قواقع لكم إيه بعلي نتهاجر كدحنا إيه سلا ما تسألو أنا جن هك أومو إيه يقول إجزابيهر قويتا سراويت عبيت أقلقلتي برتعاتن كالعل إيه نيرترا كبارخا إيه نهزبي كدحنوم إيه إرترا عباي هاجر أو أفريق أخد كون إيه إرترا أو إيدي يا زلا بعلي كواغا اللوم إيه تالك أخ أتو نهزبي كدحن إيه كابناي أغاننت مدقعتي كدحنا إيه آمين آمين كلنا نتقع على እግዚአብሔር ይባል كلنا نصلي داونا زرقحنا مقدها قنع الله بسلام كيدا بسلام كتملس نصلينا እግዚአብሔር አምላክና አዚና ነመስግነካ ነኽብረካ ለኽብርና አኻ ይኹን ነደይ ማርታ ብስምካ ንባረኻሎና በርክት ትኹን ህይወታና አኻ ንበካ ወእግዚአብሔር አምላክና ኣብ ዘመን ህይወታ ሁሉ ምስኣ ኮንካ ከይተፈለኻያ ስለዝጓሰኻያ ስለዝሓብሓብካያ ኣብ ኩሉ ፈተና ስለዝሰወርካያ እግዚአብሔር አምላክና ክብር ንበካ ሕጂ ድማ ትገይሻላ መገዳ بسلام كتودوا بسلام كيدا بسلام كتملس أب كل خفوق كتحلوا أب تتخدوا برهان كتجبره أب تتخدوا سلام دحانن كون الله وجابير موجس كاب قط أكخون بسم يسوع كريستوس نصلي لنا كبيت جابير نبارك لنا برخت تكون ملأخ تخاي خببوا إيدك أمبر الله جابير قويا بتصبق كتود ردايا جابير قويتا سراويت حيل خنا وقيتا كل خبرنا أخان بكا أباها أمعقوبنا إياه أبيدك هابنا إياه قويتا كل خبرنا سمكا صلتنا سلسة معك تمسكن بسم يسوس آمين آمين قبرنا أملاق يخون كل هنا بززر لنا يو كوفكن بلينا زترفة قسيلنا كان سعبو هنا حجي نبقى لك كن كيدينا كبر جزي يوز جزيزي قال أملاخ نسمع له قرب جزي وسيدنا لنا قال أملاخ قرب جزي توسدنا تعكسوا يخم كبرنا قويتا بزي مع التزي ملقتنيا قوينو زقلقلنا حونا سيراك كالاتي يكون حونا سيراك نقدميتنا يا بهيري باركة
ዘምልኹላ ዝነበሩ ሃገር እያ ሮማውያን ድማ እንታይ ገይሮም መስለኩም ከተማ ኣዝያ ጽብቕቲ ስለ ዝነበረት ወደብ እውን ስለ ዝነበራ ሮማውያን እንታይ ገይሮማ ናይ ከተማ ነታ ከተማ እቲኣስ ብገዛ ርእሳ ከተመሓድር ፈቒዶምላ ማለት እዩ ብገዛ ርእሲ ክሳብ መሓድሪ ኢሎም ዝፈቐዱላ ኣብ ትሕቲ ሮማ ኮይኖም ግን ናይ ገዛ ርእሳ ምምሕዳር ዝነበረ ናይ ኤፌሶን ከዓ ካልእ ዘገርም ነገር እንታይ ነይሩዋ ባህርያ ቲያትር ነይርዎም ዓብዪ ቲያትር ንሕና ክበሃል ከሎ ምናልባት እዚ ቲያትር ፊልም ኣይኮንኩን ዝብል ዘለኹ ቲያትር ማለት 25,000 ሰብ ዝሕዝ ዓብዪ ቲያትር ነይርዎም ሕጂ ኣትዩ ሰብ እቲ ዓዲ ክሳዕ ክንደይ ፀልዋ ከም ዝነበሮ ንኸይተኣምን ብዙሕ ፀልዋ ከም ዝነበሮ ዘርእየካ እዩ ዕላማ ናይ ኤፌሶን መፅሓፍ እንታይ እንተኢልና ብዙሕ ዕላማታት እዩ ዘለዋ ብንጹር እዚኣ ዕላማ ኢሉ ይነገረና ሓደ ግን ፍቕሪ እዩ ምክንያቱ ኤፌሶን ናይ ፍቕሪ ከም ዘድልያ ፍቕሪ ናይ ሰብን ፍቕሪ ናይ ኣምላኽን ከም ዘድልያ ዝተፈላለዩ ኣብቲ መፅሓፍ ውሽጢ ኣቲና ክንሪኦ ከለና ብዛዕባ ፍቕሪ ብዙሕ ተዛሪቡላ ኣሎ ማለት እዩ ኢየሱስ ክርስቶስ ድማ ብሰብ ገይሩ ደብዳቤ ዝፀሓፈላ ኣዝዩ ዘገርም ኮ ኢየሱስ ክርስቶስ ደብዳቤ ክፅሕፈልካ ኣዝዩ ዘገርም ካብተን 7 ማሕበራት ኣብ ራእይ ዮሃንስ ደብዳቤ ዝፀሓፈላ እንታይ ጉዲል ክልዋ ፍቕሪ ከም ዝጎደለት ነጊርዋ ማለት እዩ እዚኣ ጥራሕ ግን ኣይኮነትን ካልእ ድማ እንታይ ነይሩ እንታይ ኣለዋ ዕላማ ሓሰውቲ ዝኾኑ ወይ ትክክለኛ ዘይኮኑ ቁኑዓት ዘይኮኑ ኣብታ ማሕበር ይኣትውሎ እሞ ተጠንቅቑ ካብዚኣቶም ሲ ተጠንቂቕኩም ተመላለሱ ዝብል ድማ ካልእ ፐርፐዝ ወይ ከዓ ዕላማ ኣለዋ ሳልሳይ ድማ ሓድሽ ሕብረተሰብ ሓድሽ ፍጥረት ዝኾኑ ሓድሽ ኮሚኒቲ ዝኾኑ ሓድሽ ድማ ኣካይዳ ምልልስ ዘለዎም ሰባት ኮይኖም ክኸዱ ድማ ሳልሳይ ዕላማ ድማ ዝመስል ማለት እዩ እግዚአብሔር ይመስገን ሕጂ ናብታ ኣነ ደልያ ዘለኹ እታ መጀመርያ ምዕራፍ ኢና ክንሪኣ ቀዳማይ ምዕራፍ መልእክቲ ጳውሎስ ናብ ሰብ ኤፌሶን ምዕራፍ 1 ካብ ቁፅሪ 3 ክሳብ 14 ዘለዋ ኩሉ ክንውድኦ ይንኽእልና ግዜ ስለዘየለ ትንክፍ ጥራሕ ይኸብሎ ጠሊቐ ድማ ይኣቱን እየ ማለት እዩ ቁፅሪ 3 ኣብ ገጽ 298 ኣላ ማለት እዩ እግዚአብሔር ይመስገን ከተውፅዋ ክፅበየኩም የውፅኦም ኣለኹም ዓራይ እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽን ኣቦ ጎይታና ኢየሱስ ክርስቶስን ብሩኽ ይኹን ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን ቅድሚ ምስራት ዓለም ብኡኡ ዝሓረየና በቲ ፍቁር ብኡኡ ዝጸገወና ንውዳሴ ክብሩ ጸጋው ብፍታው ፍቓዱ ብኢየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና ብኡኡ ብደሙ ምድሓን ማለት ከምቲ ሃብቲ ጸጉኡ ሕድገት ሓጢአት ኣሎና ከምቲ ብኡኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና ነቲ ናይ ምልኣት ዘመናት መጋቢነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ ብኩሉ ጥበብን ብኩሉ ኣእምሮን ነዚ ጸጋኡ ኣቡኡ ኣውሓዞ ነዚ ጸጋኡ ኣባና ኣውሓዞ ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን ንሕና በቲ ኩሉ ከምቲ ምኽሪ ፍቓዱ ብሓሳቡ ዝገብር ቀደም ተመደብና ነቲ ዕድል ርስቲ ብኡኡ ረኸብናዮ ንስኻትኩም እውን ብኡኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብኡኡ እውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ ይብለና እዚ ሰብ ዘይገርሞ ዘይደንቆ እንተደኣ ኮይኑ ኣማኒ ኮይኑ ብጣዕሚ ነብሱ ሓታ ኣለዎ ማለት እዩ ኣዝዩ ዘገርም ነገር እዩ ኣርእስተይ እንታይ ኣለኩም መንፈሳዊ በረኸት ኣምላኽ ማለት እዩ ጳውሎስ ክጅምር ከሎ ጸሓፊኡ ምዃኑ ነጌርና ሰላምታ ቁፅሪ 1-2 ካብ ቁፅሪ 3 ክሳብ 14 ዘሎ ግን ምናልባት ፓራግራፍ ሓንቲ እያ ፓራግራፍ ኣብቲ ናይ ግሪክ እንታይ ማለት እዩ ፓራግራፍ እንታይ ዝበሃል ብትግርኛ ትፈልጥዎ ከምሽ ሕጥበት ጽሑፍ ዳዕቀ ሕጥበት ጽሑፍ ይዝበሃል ሕጥበት ጽሑፍ ሓንቲ እያ
ከምዚ ነጥቢ የብሉን ወይ ከዓ ዝፈላለ ነገር የብሉን ከምዚ ክትጽሕፍ ከለኻሲ ትንፋስ ዘይብልካ ቀልጢፍካ ተዛሪብካ ትውድኦ ዓይነታት ጸሓፍ ኣይጽሒፍልና ድሓርታ እዮም ዝብልዎ ኣብ ግሪክ ኢሎግያ እዮም ዝብልዎ ኢሎግያ እንታይ ማለት እዩ ድምፅኻ ዓው ኣቢልካስ ሰናይነት ናይ ኣምላኽ ምእዋጅ እግዚኣብሔር ይባረኽ ኢልካስ ዓው ኣቢልካ ድምፅኻ ምእዋጅ ከምኡ ዓይነት ጽሑፍ እዩ ዘለዎ ማለት እዩ ሕጂ መጀመርያ ክጅምር ከሎ እቲ ብመንፈሳዊ በረኸት ዘበለ ብክርስቶስ ኢየሱስ ገይሩ ኣብ ሰማያት ዝባረኸና ኣምላኽን ኣቦ ጎይታና ኢየሱስ ክርስቶስን ብሩኽ ይኹን ኣብዛ ቁፅሪ 3 ጥራሕሲ 3 ግዜ በረኸት ዝባረኸና ብሩኽ ምሳይስ ክበሉ በረኸት ዝባረኸና ብሩኽ እቲ ዝባረኽ መን እዩ ዘሎ እግዚአብሔር ኣብ ብመን ይባሪኽና ብክርስቶስ ኢየሱስ በረኸትና ኣበዩ ኣብ ሰማያት ኣብ ምድሪ ኣይኮነን ኢሉ ኣብ ሰማያት ኣይገርመኩምን ኣብ ሰማያት ድሓር ድማ እቲ በረኸትና ድማ ኣብ ሰማያት ጥራሕ ኣይኮነን ኢሉ ቅፅል ኣቢላ እንተላ ብክርስቶስ ኣብ ሰማያት ዝባረኸና ኣምላኽን ኣቦ ጎይታና ኢየሱስ ክርስቶስን ብሩኽ ይኹን ስለ ዝባረኸና እግዚኣብሔር ሲ ንሕና ኸ እንታይ ንብሎ እግዚኣብሔር ብሩኽ ይኹን ኢልና ንዛረብ ማለት እዩ ሕጂ እዚ ከምዚ ቲሲስ ስቴትመንት ንብሎ ወይ ከዓ መብርሂ ዝርዝር ገና ይኣትወና ኣሎ ሕራይ መንፈሳዊ በረኸት ኢሉና ኣሎ ኣብ ሰማያት ባሪኽና ይብለና ኣሎ ክባረኸና ዲ ዝብል ዘሎ ኣላ ዝባረኸና እዩ ዝብል ዘሎ እቲ ትግርኛ ፍልልያ ኣለዎ ዲ የብሉ ባሪኽና ድዩ ክባረኸና ኣይኮነን ወይ ከዓ ክባረኸና እዩ ኣይኮነን እንታይ እዩ ዝባረኸና ስለዚ መንፈሳዊ ዘበለ ነገር ክንደይ ኩሉ ሓንቲ ከይትረፈ እንታይ ገይሩና ባሪኹና እዩ ሕጂ ብመንፈሳዊ ዘበለ በረኸትሲ ዓለቕሊቕና ማለት እዩ እግዚኣብሔር ይመስገን ካብ ቁፅሪ 4 ክሳዕ 6 ዘላ ናይ እግዚኣብሔር ኣቦ እዩ ዝዛረብ እግዚኣብሔር ኣቦስ ከመይ ገይሩ ብዝርዝር ከም ዝባረኸና ሕጂ መጀመርያ በረኸት ብዛዕባ ሕርየት እዩ ዝዛረብ እግዚኣብሔር ኣቦ ሓርዩና ኢሉና ኣዝዩ ዘገርመኒ ናይ እግዚኣብሔር ሓደ ካብቲ ዘገርመኒ እግዚኣብሔርስ ንዓይን ንዓኻትኩምን ምሕራይ እዩ ኣይገርመኩምን ኣለኹም ዶ ምሳይ ዝሕረ ባህሪ ኣለና ዝሕረ ነገር ኣለና ኣብ ቅድሚ እግዚኣብሔር ጻድቕ ዝኾነ ፍጹም ጻድቕ ዝኾነ ፍጹም ቅዱስ ዝኾነ ዝሕረ ነገራት ኣለና ንሕና የብልና መጀመርያ ጽቡቕ ገይሩና ኣዳም ኣዝዩ ዘገርም ነገር ገይሩ ፈጢሩ ኣብ ገነት ኤደን ኣቐሚጡ ሓንቲ ትእዛዝ ይሂብዎ ካብ ኩሉ ብዘሎ ብላዕ ካብዚኣ ግና ኣይትብላዕ ንዓኣ ጥሒስዋ ንዓኣ ምስ ጥሓሰ ናይ ሓጢኣት ውድቀት ዘምፅኦ ሰበብ እዚ ክብለኩም ኣይክእልን እዩ ሞት ዶ ፍርህ ዶ እንታይ ዓመፅ ዶ እንታይ ዘይበለ ሓጢኣት መፂና ናይ ሓጢኣት ውፅኢት እዚ ዘይበሃል ፍርህ በሉ እዚ ብዓለም ዝኸውን ዘሎ ሕጂ መዓት ነገራት ካብ ሓጢኣት ዝመፀ እዩ እዚኣ መሰባላሸዋ እግዚኣብሔር ኣቦ ሽዑ ኣይኮነን ሓሲብዋ እዚኣ ኣዳም መሰባላሸዋ ኣይኮነን ተሓሳብቲ መፂውሉ ሕጂ ኣዳም ወዲቑ ደቂ ሰባት ኩሎም ወዲቖም እሞ ሕጂ እምበኣር መገዲ ክሕንፅፅ ኣይኮነን ኢሉ መዓስ ይባሪኽና ቅድሚ እልል እስኪ ቅድሚ ምስ እልል ጎይታ ይባረኽ ቅድሚ ምስራት ዓለም ዓለምሲ ገና ከይተፈጥረት ጊዜ መዓስ ተፈጢሩ ዓለም ምስ ተፈጥረት ተፈጢሩ ገና ሰማይ ምድሪ ባሕሪ ፀሓይ ከዋኽብቲ ኩሉ ከይተፈጥረሲ ኣብ መደብ ኣምላኽ እቲና ኣብ ሓሳብ ኣምላኽ እቲና ኣብ ሕርየቱ እቲና ድሓር ከዓ ዘይግብአና ከሎ ብሓጢኣት ወዲቕናስ ኣዚና ተጎዲእና ፈፂምና ምድሓን ዘይግብአናሲ ግን ንሱ እንታይ ገይሩና ኢሉ ሓሪምና ኢሉ ሕጂ ናይ እግዚኣብሔር ኣቦ ሕርየት ኣዝዩ ዘገርም ነገር እዩ ዘይግብአና ዓይነት ሕርየት እዩ መፂ ግና ንምንታይ ሓሪምና ኢሉ ከዓ መልሲ ይብና 6 ዓይነት በረኸታት እዩ ዝነገረና ማለት እዩ እግዚኣብሔር ኣቦ ዝገበሮ
ካብ ቁፅሪ 3 ጀሚርና ክሳዕ 6 እግዚአብሔር ወዲ ዝገበሮ እግዚአብሔር ወዲ ማለት ኢየሱስ ክርስቶስ ዝገበሮ ካብ ቁፅሪ 7 ጀሚርና ክሳዕ 12 እግዚአብሔር መንፈስ ቅዱስ ዝገበሮ ድማ ካብ ቁፅሪ 11 ጀሚርና 10 11 12 ዘለዋ ማለት እዩ እንጂ እግዚአብሔር አቦ ክልተ ነገራት ይገሩ ሕርየትን ምምዳብን ታምሕራይ አዝያ ተገርም እያ ምክንያቱ ከሓሬና ከሎ ሰብ እንታይ ይብለና ሓደ ግዜ ክዛረብ ከሎ ሲራክ ከሓሬና ገለ እንተዳኢልካ ምድበና እንተልካሲ ድሕነቱ ተጥፈእ ኸሰብ ኣታ ድሕነቱ እኳ ከም ገለ ትኸዶ ትኸውን ገለ ይብል ከም ዝበሃል ሕቶታት ይመጽእ ይብረስና تا مصحف قدس كتنارا فكلاغن انتهي زبل اسكمنا نببا قصر بعتا نرئيا انتهي زبل كمت بفغري اب قدميو قدسانن منقب زيبلو من منتخ كون قدم مسرات عالم بو هاي زغبرنا حرينا ذا مصحف قدس مقبال لتعشناس ولا ناتنا رئيس زفطرو نغرات ذا حرينا حقه ግን ዝሓረየና ግን እዚ ሓንሳ ምስ ደሓነ ጠፍዶ ገለመለ ዝበሃል ወረ ንኸይነውር እንታይ ገይርዋ ጳውሎስ ሪኹም እግዚአብሔር ጥበበኛ ምዃኑ ምኽንያት ምሕረይና ነጊሩና ንምንታይ ሓሪና ቅዱሳንን ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን እግዚአብሔር አምላኽ አቦ ማለት እግዚአብሔር አቦ ዝሓረየልና ምኽንያት ኣብ ቅድሚኡ ቅዱሳንን መንቅብ ዘይብሎም ወይ ከዓ ነውር ዘይብሎም ሰባት ኮይና ክንግለጽ ማለት ስለዚህ በቅድስና መምልላስ ከተድልያ ማለት እዚያ ቃል እዚያ በሕልፊ እንታይ ትብል መስለኩም ዝሓረየና ምኽንያት ኣብ ቅድሚኡ ቅዱሳንን ድሓር መንቅብ ዘይብሎም እንትብል ዘላ ታቃል ናይ ግሪኽ እንተዳ ጽኒዕኩማ እንታይ ትብል መስለኩም كل ساعة حدثت مسدحنه كل كيزي خغبرو زلو نغريات زارب امبر حنسا زخونه نغر ايكونن مالت قصال زخونه نغر يزاربو مالت حجي እግዚአብሔር አቦ حرينا خلوسي ቅዱሳንን መንቀብ ዘይብሎ ምን እንትኾንከውን ይሐሪና ይልና እዚያ ጥራሕካ አይኮነት ካለይት ኻላ ወይ እዚያ ኻዓባ ያርስቲያ ፕሪዴስቲኔሽን ዝብሏ ወይ ከዓ መዲቡና ክልተ ነገራት ይገሩ እግዚአብሔር አቦ ታይገሩ መዲቡና እንታይ ክንከውን ከመዲቡና አንተ ዳኢልኩም አብታ ታሕት ተንቢልኩማ ውሉድ ክንኮኖ እግዚአብሔር አቦ ዝሐረየና እንታይ ክንገብሪ ቅዱሳንን መንቀብ ዘይብሎም ዘመደበና አንተ ክንከውን ውሉዱ ክንከውን መዲቡና ማዓስ ቀድመ ምስራት ዓለም እዞም ምሁራት ወይ ከዓ ዞም ትምህርት ደጽንዑ ሰባት ወይ ከዓ መጽሐፍ ቅዱስ በደንብ ደጽንዑ ሰባት እንታይም ዝብልዋ ቃል ተሳኢኑላሴ ፓስት ኢተርኒቲ ይብልዋ ሕሉፍ ዘለዓለም ትመደብ ዝነበረ ባናሲ ሕሉፍ ዘለዓለም ይነሩና ያቦ ማለት እዩ ሕጂ እግዚአብሔር አቦ ሕሉፍ ዘለዓለም ከምዝ ምስመደበ ምስ ሓሬና ውሉዱ ክንኮኖ እንደገና ከዓ ሕሬቱ ምስገበረ ሓደ ግን ነዛ ነገር እዚ አኻ ዝፍጽማ ክደሊ ማለት እዩ ትፈልጥዮም ሓቀይ እግዚአብሔር ኩላና ንፈልጦና እግዚአብሔር ሓደ ኸውን ሰለስተ ይኸውን ኣብ መድሓና ዝገበሩ ሰለስቲዮም ስላሴዮም እግዚአብሔር አቦ ሓሪና መዲብና ሕጂ ንውረድ ቁጥር 5-6 በቲ ፍቁር ብኡ ዝጸገወና ንውዳሴ ክብሩ ጸጋኡ بفتاو فقادو بيس كريستوس نرؤسو ولود كنكونو قدم مدبنا زازبلكم يا مالتي ولود كنكونو يمديبنا እግዚአብሔር ከመድበና خلص ኢሉ አይኮነን መዲብና ውሉዱ ክንከውን ኣብዛ ሓለፈ ዘገርም ናይ ኤርሚያስ ሓወይ ስለዚ ተዛረባ ኣብ ውሉድ ብዙሕ ይዛረብን የጽቡቅ ገይሩ ገሊጽዋ ጎይታ ይባርኮ ሕጂ እዚያ ምስ በለ ድሓርና ኢየሱስ ክርስቶስ መጽ እግዚአብሔር ወልድ ነዛ ነገር እዚ አኽገብራ በፈቃዱ እዛ እግዚአብሔር ሕሬትን ውልድነትን ዘቀመጣ ሓሬናን ዘመደበና ቅድም ምስራት ዓለም አምኽሩ ዝነበረ በተግባር ክገብራ በፈቃዱ እንታይ ገይሩ ተኻልአይ አካል ናይ ስላሴ አነ ክገብራ ኢሉ ተዓዚዙ ማለት እዩ ካብ ሰማያት ወሪዱ
حجي يسوع كريستوس انتي غيرو قطر 7 بؤو بدمو مدحن مالت كمت هابت تصقو حدقت حطيات اللونا يلو بمن بكريستوس يسوع كريستوس يسوع كانتا غيرو دمو افسيسو دمو زفسسلو مخنيات كانتا يلونا رايون دمو زفسسيلو مخنيات انتي انا نسخاتكم حدقت حطيات من تخنركب علامة نايدم مفسس يوسي كلا ايكونن يلونا انت يلنا حدقت حطيات كنركب يلونا ساترحك ايكونت يسوع كريستوس كا كلتين حدا بيزانت زلو ወይ كا بجاز خونلنا اب كندانا مزموتلنا كاليت دما مستير فقاد زبله كله قطر شمونتن 10 ناب تگرኛ نحوسو سابيلون منالو بالرايوا كنت بؤوز مدبو سمرتو نت مستير فقادو نافلطنا نتناي ملات زمنات مغابينتو اب سماي زولون اب مدر زولون اب كريستوس من تقلالسي بكل طبابن بكل امرون نتصقاو ابانا ابحثو يسوع كريستوس من تاغيرو حدا بدمو حاتيات ناي سريت غيرولنا كالاي كان تاغيرو كالايكا كل دق سبات كفلطو زلو مستير املاح افليطنا فقاد املاح افليطنا حجي دق سبات كفلطو زلوم تبلكن اسمرولا زين فلطو ነገር አለው ዶ የለን አለው ዶ የለን አለው نحنا ግን አብዛ መድረኽ ዚአኸን ማላለስ ከለና ዘልየና ዘበለ فقاد املاح ክንፈልጦ ግን حنتኳ አይጉደለላን ማለት እዩ حجبዚ ጥልቅ ኢለን ታይት ጥበብን ታይት ኢለ አቱኔ ማለት ሓንቲ ግን ኣብዚኣ አላ ክገልጽ አዝደሊ ናይ መልአት ዘመናት መጋቢነቱ ኢልናሉ ኣብ መጽሐፍ ቅዱስ ብዛዕባ መጋቢነት ፈልጡ ይኹም ኢለ ይሓስብ መጋቢነት ኣብ መጽሐፍ ቅዱስ ሰለስተ እዩ ዘሎ መጋቢነት እንታይ ማለት እዩ በቀሊል ኣዘራርባሲ ምዕዳል ጸጋ ኣብ ዘመናት እግዚአብሔር ዝገብሮ ማለት እዩ ሓጻር ማለት معدل ጸጋና እግዚአብሔር ሲ ከዕድሎ ከሎ ኣብ ተፈላለየ ዘመናት ዝገብሮ ማለት እዩ። ሕጂ ሰለስተ ዓይነት መጋቢነት ኣሎ። ሓደ ናይ ሙሴ መጋቢነት ይበሃል። ናይ ሙሴ መጋቢነት እንታይ ዘዛረብ ተላኢልኩም ሕጊ ናይ ሙሴ መጋቢነት ግበርን ኣይትግበርን ዝብል መጋቢነት ማለት እግዚአብሔር ኣብ ዘመን ናይ ሙሴ ካብ ኣብ ከረንሲና ጀሚሩ ክሳዕ ኢየሱስ ክርስቶስ ሞትን ትንሳኤን ዝነበረ ግዜ ብሙሉኡ መጋቢነት ኣብ ሕጊ ሙሴ ዝኣተወ እዩ ማለት እዩ። ስጋ እዚ መጋቢነት ምዕዳል ጸጋ ዝበሃል እግዚአብሔር ኣብዛ ዘመን እዚኣ ንደቂ ሰባት ዝዓደሎም ጸጉስ ብሕጊ ክኸውን ይደልዩ ማለት እዩ። ካብ ትንሳኤ ኢየሱስ ክርስቶስ ጀሚርካ ክሳዕ ቤተ ክርስቲያን ትንሳኤ ኢየሱስ ክርስቶስ ሞይቱ እንደገና ድማ ተንሲኡ ቤተ ክርስቲያን ተወሊዳ እንደገና ክሳዕቲ መጨረሻ ቤተ ክርስቲያን ትንጠቕ ዘሎ ድማ እንታይ ይባሃል? መጋቢነት ጸጋ ኢየሱስ ክርስቶስ ይባሃል። መጋቢነት ጸጋ እንታይ ማለት እዩ? እንታይ ኢሉ ዮሐንስ ወንጌል እቱ ምስ በለ ሕጊ በመን መጸ? ብሙሴ ጸጋን ህይወትን ከበመን መጸ ኢሉና በኢየሱስ ክርስቶስ። ሕጂ ጸጋ ሒዝዎ ድመጸ ቤተ ክርስቲያን ካብቲ ምስረት ካብ ግብረ ሐዋርያት ክልት ምዕራፍ 2 ጀሚርካ ክሳዕ ትንጠቕ ዘሎ ናይ ቤተ ክርስቲያን ዘመን ብሙሉኡ መጋቢነት ጸጋ በመባል እዩ ዝጽዋዕ ማለት እዩ። ታሳልሰይቲ ግን ኣብዚኣ ገሊጽዋ ዘሎ ሳልሰይቲ መጋቢነት እያ። መልአት ዘመን ኢየሱስ ክርስቶስ ዝበሃል መጋቢነት ድማ ኣሎ። እሱ እንታይ ኢየሱስ ክርስቶስ ኣብዚ ምድሪ እዚ 1000 ዓመት ክነግስ ከሎ ዘሎ መጋቢነት ናይ ጸጋ ምዕዳል ዘለዎ እግዚአብሔር ማለት እዩ። ሕጂ ነዚ ዘዳልወና ዘሎ ማለት እዩ። ነዚ መልአት እዚ ዘመናት ናይ ኢየሱስ ክርስቶስ ሲ የዳልወና ኣሎ ኢሉ ኢየሱስ ክርስቶስ እንታይ ገይሩ ኢለኩም? ብደሙ ሓጢአት ስርየት ገይሩልና እንደገና ድማ ኩሉ ምስጢር ኣምላኽ ደቂ ሰባት ክፈልጥዎ ዘለዎም እንታይ ገይሩና ኣፍሊጡና ማለት እዩ። መንፈስ ቅዱስ ገበሮ ድማ ንረኣያ ግዜ ከይከደኒ ቁጥር 11-12 ረአይዋ ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን ንሕና በቲ ኩሉ ከምቲ ምኽሪ ፍቓዱ
بحسابه زقبر قدم تمدبنا نتعدل رستي بؤو رخبنا يو منفس قدس كأخلت نقرات كيرو حدا انتهي بنا رستي رست خبل كله انتهي زقلت أي منفس قدس رستي من فلتا مني منفس قدس رست خبك خلوه بحال كله انتهي زقلت اللهم دو أجهم هيوت زال عالماوي هيوت يزقلت ኢተርናል ዝኾነ ህይወት ትርስቲ ዝብሎ ገዛ አይኮነን ንብረት አይኮነን ካልእ ነገራት አይኮነን እንታይ ርስቲ ዝብሎ ናይ መንፈስ ቅዱስ ርስቲ እንታይ ዘለዓለማዊ ህይወት እታ ዘለዓለማዊ ህይወት ካ መንፈስ ቅዱስ እንታይ ገይሩ ርስቲ ሂቡና ርስቲም ሂቡና ጥራሕ አይኮነን ንርአያ ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ ይልና ነዛ ርስቲ ዝሃበና ኸ እንታይ ገይሩ መንፈስ ቅዱስ ርስቲ ጥራሕ አይኮነና ዕርቡን ገይሩልና እንታይ ማለት እዩ ሰኪር ውሕስነት እዛ ርስትና እዚኣሲ ውሕስነት ይቡና ማለት እዩ ሕጂ እግዚአብሔር አምላኽ ገልጽ ከሎ እግዚአብሔር ናይ ምድሓና ነገር እምበኣር ክገልጽ ከሎ ሰለስተ ዘመናት ይገልጽ ንሰለስተ ዘመናት ይዝኸይድ መጀመርያ ቅድመ ምስራት ዓለም እንታይ ዝገልጽ ኢለኩም ዘለዓለማዊ ሕሉፍ ዘበለ ነገር ሕሬትን መደብን ናይ እግዚአብሔር አብ ዝነበረ ማለት እዩ ድሓር ከንታይ ኢልና ሕጂ ንረኽቡ ከንታይ ኣሎ ኢልና ቅዱሳምን መንቀብ ዘይብሎም ኮይኑ እንዳተመላለስና ኣብዚ ምድሪ ዝንረኽቦም ነገራት ንኣብነት ሕድገት ሓጢአት ኢሉና ኣሎ ሕድገት ሓጢአት ንረክብ ኣብዚ ኣብ ክርስቶስ ምስጢር ፍቓዱ እንዳፍለጠና ዝብሎ ዘሎ ናይ ሕጂ እዋን ይዝገልጽ ዘሎ ማለት እዩ ድሓር ድማ መልአት ዘመን ክብል ከሎ ድማ እንታይ ይገልጽ ኢየሱስ ክርስቶስ ተመሊሱ ምስ መጸ 1000 ዓመት ክገዝእ ከሎ ዘሎ እዩ ማለት እዩ ናይ ዘመናት ኩሉ ሲ እንታይ ገይሩ እግዚአብሔር በረኸት ባሪኹና እዩ ዘሎ ጳውሎስ ኣብ ዘመናት ኩሉ እግዚአብሔር ዘመናት ኢሉ ዝገበሮም ኩሎም ሲ በረኸት ናይ አምላኽ ኣለኩም ኢልና ቅድሚ ምስራት ዓለም ሕሬትናን መደብናን ነይሩ እቲ በረኸትና እንታይ ነይሩ ምሕራይናን ምምዳብናን ነይሩ ዝሓረየና ቅዱስን መንቀብ ዘይብሎምን ክንከውን ዝመደበና ኸ ውሉዱ ክንኮኑ እዚ ሕጂ ዘሎ ዘለናዮ ናይ ቤተ ክርስቲያን ዘመን ተጀሚራ ክሳዕ ናይ ቤተ ክርስቲያን ዘመን ምንጣቕ ዝኸውን ድማ እንታይ ዘሎ እቲ ጥበቡ እቲ ፍልጠቱ እቲ ምድሓኑ እቲ ስርየቱ እቲ ናይ ሓጢአት ሕድገት ምግባሩ እቲ ምስጢር አምላኽ እናፍለጠና ዝኸይድ ናብ ሓቂ ዘበለ እንዳመርሕና ዝኸይድ ካ እሱ ድማ እንታይ ይበሃል ናይ ሕጂ ዘለናዮ ዘመን ናይ ቤተ ክርስቲያን ዘመን ይበሃል ድሓር ድማ ሓሊፍና ድማ እንታይ ኣለና ናይ ምልአት ዘመን መጋቢነት ይበሃል ድማ ኣለና ሕጂ እግዚአብሔር ሲ ክባርኸና ዲና ንጸሊ ዋላ ባሪኽና ኢልና ኢና ነመስግኑ ኣለኹም ዶምሳይ ከነግሮም ንኽእል ዶ ዕድል ኣለና ዶ ከነግሮም ዝበሃል ነገር ሲ ኣብ ሓሳብና በእምሮናስ በፍጹም ክመጽእ ዘይብሉ ማለት ይሪኹም ናይ ዘለዓለማዊ ነገር ዘመናት ኩሉ ሲ በረኸት ጥርንፍ ኣቢሉ ሲ ኣባና ገይርዎ ሓንቲ ግን ሓላፍነት ይቡና ማለት ሓንቲ ጥራሕ ዘይኮነስ ሓላፍነት ይቡና እቲ ሓላፍነትና እንታይ ንኢየሱስ ክርስቶስ እንታይ ክንገብር ከነኣምኖ ጥራሕ ዘይኮነኻ ቅዱሳንን መንቅብ ዘይብሎምን ኮይና ክንነብር ዘገርመኩም ነገር እዚ መጽሓፍ እዚ ክጽሓፍ ከሎ ዝደብዳቤ ንሕና እኮ ኣዚና ዕድለኛታት ኢና ኣይነ ወዳድርን ኢና ኢለና ፓስተር ጎይቶም ሓቀ እከለ ምስ እከሌልካ ምውድዳር የለን ግን ኣዝዩ ዝሐጉሰኒ ኩሉ ተጠርኒዙ ተዋሂብና መጽሓፍ ቅዱስ ኣዝዩ ብሩኽ ዝኾነ ቃል ኣምላኽ ማለት እዩ እዚ ቃል ኣምላኽ ኣይፈርስን እዩ እዚ ቃል ኣምላኽ ኣይልወጥን እዩ ኩሉ ግዜ ድማ እዩ ህያዊ ማለት እዩ እዚ ተጠርኒፉ ክብ ከሎ ጳውሎስ እንታይ ኮይኑ ዝስምዐኒ ከምዚያ ኢሉ መጽሓፈ ቀጥታ ናብ ምንታይ ከይዱ መስለኩም ናብ ጸሎት ይኸይዱ ንምንታይ ናብ ጸሎት ከይዱ ተራእልኩም ዓይኒ ነዚ ተዛሪበዮ ዘለኹ ሲ ዓይንትኹም ተኸፊቱስ ብርሃን ኮይኑልኩም ሲ ክትርእይዎ እዚ ዝዛረቦ ዘለኹም ሲ ኣብ ውሽጥኹም ሲ ኣትዩስ ክወሃሃድ እሞ እልልታን ሓጎስን ኣብ ውሽጥኹም ክፈጥር ናብ ጸሎት ይኣትዩ እታ ጸሎት እቲኣኻት
زجرم عينت ناي صلوت ነገር ይገሩ ምሕራይኩምን ምምዳብኩምን በኢየሱስ ክርስቶስ ሞትን እንደገና ሚስጢር ፍቃዱ መፍላጡ ኢየሱስ ክርስቶስ በመንፈስ ቅዱስ ደማኒ ዕርቡንን ርስትን መርካብኩም ሲ እዝስ እትናይ ልቦና ዓይንኹም ተኸፊቱስ ክትሪእዎ ጽልየልኩም ኣለኹ ኢልና ብጸሎታት ማለት እትናይ መንፈስ ቅዱስ እንተዳሪኹሞ ማርባዕተ ነገራት ዕርቡን ክበሃል ከሎ ሓደ ሴኩሪቲ ውሕስነት ይዝገልጽ ካላይካ አፕሩቫል በጣም መገዳሲ ተቀባልነት እስከ ገለገለ እዚ አይለኹድ ጊዜ እንዳራአሁ የዘለኹ ማለት حاتم محتم ገይሩልና خبل كله እንታይ የመልከት እስኪ ንዑናይ ምሳይ ማቴዎስ ምዕራፍ 27 ቁጥር 66 ንራእይ ማቴዎስ ምዕራፍ 27 ቁጥር 66 ከምዚብል ከይዶም ነቲ መቃብር አጽንዕዎ ነቲ እምኒ ድማ ምስቶም ሓለውቲ ኮይኖም እንታይ ገበሩሉ ማሕተም ገበሩሉ ንምንታይም ቶም ሮማውያን ማሕተም ገይሮሙሉ እንተዳኢልና ሴኩሪቲ ንኸይወጽ ተመቃብርሲ ዝኾነ መጽዩስ ንኸይወስዶ መንፈስ ቅዱስ ድማ ባና ማሕተም ክገብረና ከሎሲ ዝኾነ ሰብ መጽዩ ዝኾነ ኻላ አካል መጽዩ ዝኾነ ናይ ጸላእ ሓይሊ ናይ አጋንንት ሓይሊ መጽዩሲ ቦጋ ቢሉ ክወስዶ ሳይክእልኒ ሓቲሙልና እዩ ዝብለና ዘሎ ጎይታ ይባረኽ ስቕኢሉ ዝኸይድሳ ኣይኮነን ሴኩር እዩ ምድሓና እዩ ዝብለና ዘሎ ኦኬ ካልይቲ ድማ አፕሩቫል እንታይ ማለት እዩ ብትግርኛ ተቐባልነት ብጣዕሚ ጽብቕቲ ተቀባልነት ንምግላጽ ይዛረብ ዘሎ ሓቲምኩም ክብል ከሎሲ ተቀቢሉና እዩ ይዛረብ ዘሎ ተቀባልነት ረኺብና ኢና እስኪ ዮሐንስ ወንጌል ምዕራፍ 6 ቁጥር 17 ወዲ ሰብ ኢሉ ንኡኡ አቦ ንሱ ከዓ አምላኽ ሓቲምዎ እዩ እሞ ነቲ ንሱ ዝህበኩም ንዘለዓለም ህይወት ዝነብር ብልዕ እምበር ነዚ ሓላፊ ብልዒ ኣይትግበሩ ንየሱስ ክርስቶስ መኒ ሓቲምዎ ኢልና ሓቲምዎ ማለት ማሕተም ከም ዝገይሩሉ ማለት ኣይኮነን እንታይ ተቐቢልዎ እዩ ብምልኣትሲ እግዚአብሔር አቦስ ተቐቢልዎ እዩ ንዓይን ንዓኻትኩም ከዓ ኣመንትኻ መንፈስ ቅዱስ ታይገሩልና ተቀቢሉና እዩ ማሕተም ገይሩልና خبل كلوس ተቀቢሉና ይዝገልጽ ዘሎ ማለት ሳልሳይ ማሕተም ምናልባት አቲ እንግሊዘኛ እንታይ ኢሎም አለው certification of genuineness ኢሎም አለው ተቃል ንራእያ ሐቀኛ መዃንካ ምርግጋጽ ማለት እዩ genuineness ማለት ታይ ማለት እዩ ሐቀኛ መዃንካሲ መንፈስ ቅዱስ ሓቲምኩም ይخبل كلوሲ እቲ ነገርትስ ሓሶት ኣይኮነን ወይ ካ እግዚአብሔር ሲ ጽባሕ ዝቕይሮ ነገር ኣይኮነን እስከኑና ዮሐንስ ወንጌል ምዕራፍ 3 ቁጥር 33 ዮሐንስ ወንጌል ምዕራፍ 3 ቁጥር 33 አውጽዮማ እቲ ነታ ምስክሩ ተቀበላግና እስከምሳይ በልዋዚያ አምላኽ ሐቀኛ መዃኑ እንታይ ገበረ ሓተም ሕጂ ሲል ክገብር ከሎ እግዚአብሔር ማሕተም ክሓትም ከሎ አነ ሐቀኛ እየ እዚ ነገር እዚ ዝልወጥ ኣይኮነን ሓሶት ኣይኮነን ሓቂ እዩ ምድሓናሲ ሓቂ እዩ ምድሓና ሴኩር እዩ ውሕስነት ኣሎ ምድሓና ተቀባልነት በአምላኽ ዝረኸበ እዩ ራብዒት ድማ ንራእያ አቲ እንግሊዘኛ identification of ownership ብሎ ማለት ዋንነት ዋናናትና እግዚአብሔር እዩ ክንዲ ዕድለኛታት ኢና እግዚአብሔር ዋናና ኸው ንብረቱሲ ናቱ ኢና ንሕና ማለት እስኪ ካላይ ቆሮንቶስ ምዕራፍ 1 ቁጥር 22
قال كورنثوس مراف حدا كسر 22 بحدين زلوا جناخت بكريستوس جيرو مسخاتكم زصنع عنان زقبا عنان اتي انتايلو زحاتمنان اب لبناون عربون منفس ذهبنا املاح نسيو بقى واناناتنا مني እግዚአብሔር መድሓና እንታይ ውሑስ መድሓና እንታይ ተቀባልነት በአምላክ ዝረከበ መድሓናኻ ሓቀኛ ግና እዚ አይልና ሽዑ እንታይ ነብል እዚ በአምላክ ዝገበረልና እንዲው ንሕና ግን እንታይ ኢሉናሎ ቅዱሳንን መንቅብ ዘይብሎምን ኮይና ክንነብር ግን እግዚአብሔር ሓቲትና ካልኣይካ ንጎይታ ኢየሱስ ክርስቶስ ከምዚ ይኹን كانت يخون أب أمنتنا صنوعات كوينا كنا بريدلي أبتقى سر عسر دخلت خمايزون نقويتها يسوس ذا آمنوه يزبلنا مالتي جت أمنتنا صنوع كون كتقال لا جزء أخي لا منفسه وبركة يا رأسنا حكي منفسه وبركة كاب እግዚአብሔር አቦ كاب እግዚአብሔር ወልድ كاب እግዚአብሔር መንፈስ ቅዱስ ረኺብና እግዚአብሔር አቦ መንፈሳዊ በረኸት ከሚገሩ ባሪኽና ሓሪና ከሎ ንምንታይ ሓሪና ቅዱሳንን መንቀብ ዘይብሎምን ክንከውን መዓስ ሓሪና ቅድሚ ምስራት ዓለም መንፈሳዊ እንደገና ድማ እንታይ ገይሩ ምሕራይ ጥራሕ ድማ አይኮነን አቦ እንታይ ገይሩ ውሉዱ ክንኮኖ መዲብና መዓስ ቅድሚ ምስራት ዓለም አቦ ዝገይሩ ወድ ድማ እንታይ ገይሩ ወይ ከእግዚአብሔር ወልድ ወይ ኢየሱስ ክርስቶስ ድማ እንታይ ገይሩ ምሕራይ አይኮነና ኢየሱስ ክርስቶስ እንታይ ገይሩ ደሙ ፍሲስልና ደሙ ዘፍሰሰልና ንምንታይ ሕድገት ሓጢአት ክንረክብ ካልኣይ ድማ ሙሉእ ምስጢር አምላኽ ዝበሃል ፍቃዱ እናፍለጠና ይኸይድ ሰብ ክፈልጦ ዘለዎ አማኒ እናፍለጠና ቀጻሊ ምስጢሩ እናገለጸልና ዝኸይድ ማለት እዩ መንፈስ ቅዱስ ከንታይ ገይሩ ሓቲሙና ርስት ድማ ሂቡና ማለት እዩ እዚ በረኸት እዚ ዝሃበና እዩ ዘለዓለም ሕሉፍ ሕጂ ኣብ ዝመጽእ ዘሎ ኩሉ ዘመናት ኣጠቃሊሉስ ንዓና ንኹላና ባሪኽና ሕጂ እዚ ኣምላኽ እዚስ እንታይ የድልዮ እግዚአብሔር ይባረኽ ዓዊልካ እግዚአብሔር ይባረኽ ትዝባረኸና እግዚአብሔር ይባረኽ እስከ መሓንሳ እግዚአብሔር ይባረኽ ጎይታ ይባረኽ እዚ ፕሬዝ ምስጋናሲ ቀጻል ክንቦ አለና ማለት እዩ እግዚአብሔር ዝገበረልና መድሓንሲ መድሓን ናይ ሰብ ኣይኮነን ኣሕዋተይ መድሓን ካብ መን እዩ ካብ እግዚአብሔር ግብሪ ናይ ሰብ የብሉን መድሓን ግብሪ ናይ ሰብ ዝበሃል ኢድ ናይ ሰብ ዝበሃል ኣብ መድሓን የለን እንታይ እሞ ግብሪ ሃሊና ኢና ንሕና ክንድሕን ብምንታይ ማለት እዩ ግን ምስ ደሓና ግን እግዚአብሔር መንፈስ አለውና ሓሙሽተ ነገራት ኣለዋ እዚኣ ኢለ ክውዴ ሓሙሽተ ነገራት ኣለዋ ኩሉ ግዜ ንክርስቲያን ክገድፈን ዘይብሉ ሓደ ናይ እግዚአብሔር መንፈስ እዩ ብዘይ ናይ እግዚአብሔር መንፈስ ሓንቲ ክንገብር ኣይንኽእልና ወላ ተደለናዮ ናይ ፀጋ ኣምላኽ ሓንቲ ክንገብር ኣይንኽእልና ካልኣይ ድማ ዘድልየና እንታይ ተይልኩም ጸሎት ብዘይ ጸሎት ወላ ሓንቲ ከዓ ክትገብር ኣይትኽእልን ኢኻ እዚኣ ጥራሕ ከዓ ኣኻል ኣይኮነት እግዚአብሔር ቃል ምንባብን ምእዛዝን እዚኣ ሳልሰይቲ እያ ታራብዒት ሕብረት ኣሕዋት ሕጂ ብዛዕባኡ ስለዚ ፅናዕና ኢና እምበር ኣብ ምዕራፍ 4 እቱ ምስ በለ 7 ሓድነት መሰረት ዝኾኑና ሓደ ጎይታ ሓደ እምነት ሓደ ጥምቀት እንዳበለ 7 ነገራት ይብና ኣሎ ሕብረት ብጣዕሚ ኣገዳስነት እዩ ሓድነት ማለት እዩ ተኻልኣይ ድማ ብሂወትና ድማ እግዚአብሔር እንዳባረኸና ዝኸይድ ዘሎ በትናትና ኤክስፒሪየንስስ ንሓልፎ ዘለና ልምድታት እግዚአብሔር በሱሪኢና እንታይ ንገብር እግዚአብሔር ኩሉ ግዜ ከነመስግኖ ግባእ ማለት እዩ እግዚአብሔር ይመስገን ንጸሊ ቅዱስ እግዚአብሔር አምላኽ ነመስግነካ ኣለና እግዚአብሔር አምላኽ ነቲ መንፈሳዊ በረኸት ዘበለ ኣብ ሰማያት ዝባረኸና እግዚአብሔር ብሩኽ ይኹን ተባሂሉ ተጻሕፈ ንባረኸካ ኣለና እግዚአብሔር አምላኽ እዚ ነገር እዚ አባና ስለዝገበርካ አባና ዘይንረብሕ ዘይግባአና እግዚአብሔር አምላኽ ምድሓን ስለዝሃብካና ተመስገን
مدحنا دما እግዚአብሔር አምላክ حسنت ዘለዎ مدحنا دما እግዚአብሔር አምላክ حقኛ ዝኾነ ሕሶት ዘይኮነ ስለዝገበርካዮ مدحنا دما እግዚአብሔር ንስኻ ባዕልኻ እግዚአብሔር በዓል ቤት ንስኻ ባዕልኻ ወናኒና ስለዝኾንካ ነመስግነካ ኣለና እግዚአብሔር አምላኸ ቅዱሳንን መንቀብ ዘይብሎምን ነውር ዘይብሎምን ኮይና خنبر መንፈስ ቅዱስ ስለዝሃብካና ናይ እግዚአብሔር ቃል ስለዝሃብካና ሕብረት ሕዋት ስለዝሃብካና ጸሎት ስለዝሃብካና እግዚአብሔር ልምድታትና ድማ በአኻዝ ተባረኽናዮ እንዳዘከርና ስለንፍሳህ ነመስግነካ ኣለና ስለ ሁሉ ነገር ክብር ተመስገን باسم ኢየሱስ ጸሊና አሜን كبرنا أملاك يكون እግዚአብሔር ይመስገን همزة حد كسي زربا سمعكم ذلهم أنا كو بس تسلل يزبل قاله بمدحني تسلل يزبل I'm getting crazy يزبلوا ما شاء الله زعبا مدحن كمت كله كبدي بتعمي وشتي زقله زخون زقله بتنقرالو زعبا مدحني حقوس زعبا مدحني حقوس نزل على ميوت بمركابي حقوس زمرايكم يلو بمدحنيك حقوسي بود أملاح أميني بمدحني حقوسي كموتنا بهوت سجيري بمدحني حقوسي بود أملاح أميني بمدحني حقوسي كموتنا بهوت سجيري بمدحني حقوسي بود أملاخ أميني بمدحني حقوسي كموتنا بهوت سجيري بمدحني حقوسي كموتنا بهوت سجيري كبرنا أملاخ يقول كبزلنا يحفك نبلينا جابير يبارك نتبقى قدم مسرات عالم زحارينا بودو جيرو ززدغنا قدم مسرات عالم زحارينا بكريستوس جيرو ولد كن كون قدم زمدبنا بودو بيسوس كريستوس حدقت حاتيات ذهبنا مستير فقادو خاز فلتنا زقلت سألنا تسفى منفس قدس أبهوتنا زحدره محتم زقبرلنا قويتا كبرن مسجانا إنه يخونه ولد يخوم يلنا زحلف سنبت ولد يخوم قوانا يكونكم من ولد يخوم يلو زحلف سنبت نجيرنا لو مخايدك منا له زدحنكم يخوم نعم لاقيكم برتعبت وشتكم منم ذنق أنا زي بلكم زترات زي بلكم أنا نعم لاقي يمسبلكم ندحريت زيت من لسلو نجر أبتوشتكم ديك زبالة نجر أنا ناي أملاخي تبلو نجر بمنفس قدس زترقاقت أسلا زلكم كبرنا أملاخي خون زدحانه هزبي أبزبوت عززلو وشتو أملاخ زورسو هزبي أبزبوت عززلو نبرت أملاخ زغونه هزبي أبزبوت عززلو منفس قدس حدر هزبي أبزبوت عززلو إذا هزب زني أملاخي أبا أملاخ رستن قدن زلو هزبي أبنا يزل العالم هو عرفت زلوا أبقيتها سفرة زلوا هزبيو أبز زلوا كبرنا أملاخ يخون جابير أملاخنا زينا نخبرك كان مسكنك كان لنا بقالك غيرك نوشتنا سلستزارب كايو سلز الزخاخر كاننا ولدك مخوانا بأخاز دحنا مخوانا جابير زي لوت نقزي بالكيدان بأخا جابير أبانا زتنبره سلزلو قويتا كبر كلنا أخان فكالنا بمدحنا نحقوس لنا بتزرقبنا يا نايزل العالم هيوت نايزل العالم رستن حقوس لنا نأملاخ ورستو نكرستو سمو رستو سلزخنا
ጎይታን ሕጎሳለና ናይ ዘላለም ፍቕሪ ኣውሽጥና ስለዝኣተወ ጎይታ ነመስግነካ ናትካ ስለዝገበርካና ነመስግነካ ኣብ ቤትካ ስለዝተኸልካና ነመስግነካ ሓጢያትና ኻባና ጸሪካ ስለዘረሓእካዮ ብደም ወድኻ ኢየሱስ ክርስቶስ ስለዝሓጸብካና ነመስግነካ ጽድቂ ስለዘልበስካና እቲ ናይ ኣምላኽ ናይ ክርስቶስ ጽድቂ ወእግዚአብሔር ናባና ስለዘምጻእካዮ ስለዘልበስካና ክዳን ጽድቂ ስለዝኸደንካና ጎይታ ነመስግነካ ኣሎና ኣብዛ ምድሪ እዚኣ ጥራይ ተስፋና ክኸውን ስለዘይሓደግካና ሰማያዊ ተስፋ ክህልወና ዘላለማዊ ተስፋ ክህልወና ወእግዚአብሔር ነቕ ዘይብል ከም መልህቕ ዝጸንዐ ተስፋ ኣብ ልብና ስለዝገበርካ እግዚአብሔር ክብሪ ንኣኻ ንበካ ኣሎና ውሉድ ስለዝኾንና ነኽብረካ ነመስግነካ ልዕል ነብለካ ኣለና ንስምካ ነልዕሎ ኣለና እግዚአብሔር ሃሌሉያ ስለምድሓና ነመስግነካ ተመስገን እግዚአብሔር ስለምድሓና ነኽብረካ ኣለና እግዚአብሔር ናይ ዘላለም ሕይወት ስለዝሃብካና ተመስገን እዛ ርድኢት እዚኣ ኩሉ ግዜ ኣብ ልብና ክትነድድ እግዚአብሔር ጻብጸት ጽባሕ ብር እናበልናስ ብምድሓና እናተሓጎስና ናኻ እናባረኽና እናወደስና ክንነብር እግዚአብሔር ዛምርዳእ እዚኣ እግዚአብሔር ከም መዓልቲ ብርህቲ ኮይና ኣብቲ ልብና እግዚአብሔር ኣምላኽ ክትረአ بسم ኢየሱስ ክርስቶስ ንጽልሎና ጎይታናን ኣምላኽናን ተመስገን ስለዝነበረና ግዜ ክብሪ ሁሉ ንኣኻ ይኹን ሕጂ ድማ ካብ ዝወፂና ክንከይድ ከለና እግዚአብሔር ካብ ውዲት ጸላይ ሓልወና ካብ ዕንቅፋት ሓልወና ብሰላም ብድሓን መገድና ሁሉ ተቆጻጺርካ ንቤትና መለሰና ቤትና ኸ እግዚአብሔር ቤት ሓጎስ ግበረልና ቤት ዕረፍቲ ቤት ሰላም መላእኽትኻ ዝሰፈርዎ መንፈስካ ዘለዎ ቤት ጸሎት ቤት ምስጋና ቤት መዝሙር ቤት ሓጎስ ቤት ጽድቅ ግበረልና እግዚአብሔር ኣምላኽና ኩሉ ክብርና ኣኻ ንበካ መዓልትና ሁሉ በኣኻ ብሩኽ ይኹን ጸሎትና ስለሰማዕካ ተመስገን ብስም ኢየሱስ ኣሜን ኩላና ዳውና ልዕልና በረኸት ክንቅበል ኢና እግዚአብሔር ይባርኽኩም እግዚአብሔር ገጹ ይምለሰልኩም ሰላሙ ድማ ይሃብኩም እግዚአብሔር ምእታውኩምን ምውፃእኩምን ምድቃስኩምን ምትሳእኩምን ይሓሉ ኣብ ትኸድዎ ዘበለ ኩሉ ሞጎስ እግዚአብሔር ኣብ ገጽኩም ይኹን እግዚአብሔር ክፉት ናይ በረኸት ሰማይ ይሃብኩም ዝበረኸት ዚ ብስም ኣቦን ወድን መንፈስ ቅዱስን ኣብ ልዕል ነፍሲ ወከፍኩም እምብሮ ኣለኹ ተባረኹ ምስ በረኸትኩም ኪዱ ኣገልግሎትና ወዲና ኢና ብቅዱስ ምሳዓም ንሓድሕድኩም ሰላም